ኣታ እቶም እዱግ ደይሰዱልና፣ እቶም ኣወዳት ደይሰዱ፣ ኣንቱም እዱግ ደይሰዱ፣ ኣንቱም እዱግ የእዱግ ወይ የእዱግ ስደዱ፣ ስደድ ኣንታ ኣድጊ፣ ኣድጊ ኣድጊ ስደድ፣ ኣንታ ብዕራይ ወዲ ኣፈወርቂ ስደድ፣ ተካል ሰብኣይ ኩላትካ ስደድ። እኔ እምቢ እምቢ ተረዋ ኢለካ ኣለኹ፣ እምቢ ትብል ዘለኻ ስደድ። ንዓሞ ብሎክ ክብለካ ንዓኻ ወዲ ሸርሙጣ። በጀካ እምቢ ትብል የለን ኣብዚ ትረሳሕ። ወዲ ደጋል ኣምሉ ብሎክ ሃደ ጋሕባ ሃደ። እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ዕውልና ርእዮ፣ ስኽራን ርእዮ፣ ሽግር ርእዮ፣ ማህረምቲ ካራ ርእዮ፣ you know፣ ኩሉ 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 ርእየ፣ ኩሉ ፈቲነዮ። ሞት ርእዮ ተመሊሰ፣ ሲና ርእዮ፣ ሊብያ ርእዮ፣ ኩሉ ርእዮ። ኤውሮጳ ርእዮ፣ 10 ገለ መለ ዓመት ከይደ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኳ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትልካኒ? ዲሲፕሊን ድሕር ኣለካ፣ ሪስፔክት ድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በፂሐ ነይረ። ብሰንኪ ብዘይ ስነ ስርዓት ምኻድ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ፣ ንኾንቱ ኮይኑ ከም ብሓድሽ ንስደት ወፅየ። እዚ እንታይ እዩ ደምፆ ተልካኒ? ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ፣ ዲሲፕሊን፣ ትሕትና ክህልወካ ኣለዎ። ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ ኣፈፈ ሞት ዘብፅሓኒ እዚኣ ካብኡ ይትሕለፍ ኢለ ሕማቕ ዝዛረበላ ዘሎ። እዚኣ ብለኩም ኣሎ፣ ትቐትል፣ ተንብር፣ ላዕሊ ትሰቅል። ተረዲእኹም ኣሕዋተይ? I know ካብ ኣፍና ዝወፁ ቃላት ፅቡቕ ኣይኮነን። ከምኡ እውን ማለት እዩ እግዚኣብሔር ኣምላኽ ሲ ፅቡቕ ንኽንዛረብ። ኣነ ናይ ብሓቂ ይብለኩም ኣሎ። ሕጂ ካልእ ቃል ክዛረብ ኣይደሊ። ዳሴት። ባፅዕ ኩሉ ሰላም ሊ ኤፈር ችክሊሳል ኔለካ ኣብዚ ሪኸ ሓቂቑ። ኣብኡ መሓሸና ነይሩ ወደይ። ኣለካ ሓወይ። ወይ እዚኦም ኣብዚኣ ምስ መጣኹ ከፊኣትኒ። ከነምፃ ኢና ድሓን፣ ከነምፃ ኢና። እታ ወረቐት ጠበቓ ኣለዉ ንፈልጦም ገለመለ፣ ተረጋጋእ ጥራሕ። ሓራይ ዶ? ኖርማል። ኣለከ ከመይ ኣለኻ? የለ። ዳዘከርኩኻ እኮ። ኣነ ሕጂ ደሪኤካ ግሪን ኮይኑ ገዛ ርእሲ ኣትየ እምበር ቲክቶክ ይኣቱን እዮም። ዋ ያኸ ብኣዋ ፋንኮል ዞም ያኸ ኣነ በቃ ታሽም ገይሮም ጠውዮም ና ሓንጎል ረጀብ። ኖርማል እዩ ድሓን። ኣሬና ገጽካ ባት ኣሬና ንዓና ፊያካ ኣሎ ኣበላ። ብላባ ቆርቆሮ ኣኽርባ ኣኽርባ ብላ። ከመይ ኣለኻ ንስኻ? ደሓን ዲኻ? ሓፍተይ ኣምላኽ መስገን፣ ኣምላኽ መስገን በላ። ሰመር ሓወይ ከመይ ኣሎ በላ። ኧረ ሓወይ ከመይ ኣሎ? ሄሎ ሰና ሓፍቲ። ስምዕኒ፣ ሰመረ ሓወይ ከመይ ኣሎ ብለክ ኣሎ። ማርሰይ ይሰምዖ ኣሎ፣ ይሰምዓ ኣሎ፣ ይሰምዓ ኣሎ። ኣቕርባ ጥራይ ማርሰይ። ሰላም በላይ ፋሬ። ተመስገን፣ ተመስገን፣ ከመይ ኣሎ? ተመስገን፣ ተመስገን። ተመስገን ሓወይ ከመይ ኣሎ? ተመስገን ደሓን እዩ ትብለካ ኣላ። ደሓን እዩ፣ ደሓን እዩ። ከመይ ኣለኻ ክስኸኸ? ሽክሊሳ ከመይ ኣሎ? መርሓባ። ሽክሊሳ ትሰርሕ ኣለኺ ምሽ? ሲንግል ማም ምዃን ዓቢ ጎደሎነት እዩ። ዕቤት ኣይኮን፣ ጎደሎነት እዩ። ሲንግል ማም ኮይነ እሞ እንታይ? መሊሰ ስትሮንግ ኮይነ እምበር ደቀይ ክዕብለኒ። ተረዲእካኒ? ናይ ኣቦ ሲንግል ማም ምዃን ዓቢ ጎደሎነት እዩ። ዕቤት ኣይኮን፣ ጎደሎነት እዩ። ፍቕሪ ናይ ኣቦ ነዞም ህፃናት እዚኦም ስኢኖም ኣለዉ። ብምኽንያት ናይታ ጓል ይኮና ንብል ኣለና። ሲንግል ማም ምዃን ግን ጎደሎነት እዩ፣ ሙሉእነት ኣይኮን፣ ብርትዕ ኣይኮን። ምናልባት እታ ሰበይቲ ብሞት ይኹን ወይ ከዓ ብዝኾነ ዘይምስማዕ ነገር ሰብኣያ ምስ ኣብ ዘይህልወሉ እዋን ክትብርትዕ ከም ዘለዋ፣ የስ፣ ተረዲካኒ? ስፔሻሊ እግዚኣብሔር ተዘይወሲድልካ ብፍትሕ መንገዲ እንተ ደኣ ኮይኑ ግን ጎደሎነት እዩ። ኦኬ፣ በዛ ናይ ቶማስ ጉዳይ ዘይተሓጎስክን ብዙሓት ይርኢ ኣለኹ። ምናልባት ኣዘራርብኡ ድርቕ ዝበለ ገለ እዩ ተጠቂሙ። ቁሩብ ኣጠዓዕም ከብላ ጋዜጠኛ ነሽነሽ እናሰትና ከይብለኩም ጾም እዩ። እወ፣ እንታይ መስለኩም ክቡራት ተዓዘብቲ? ብሓፈሻ እቲ ፍትሕ፣ እቲ ሲንግል ማም ምዃን ምሉእ ነገር ኣይኮነን እንድዩ። እቲ ምሉእ ዝበሃል ኣቦን ኣደን ንቆልዓ ብሓንሳብ ኮይኖም ከዕብይዎ ምስ ዝኽእሉ እዮም። እንተ ደኣ እቲ ሓዳር ፈሪሱ ግን እቲ ኣደ ኮነ እቲ ኣቦ ክልቲኦም ምሉእ ኣይኮኑን ዘለዉ። ናብታ ምኹራዕን ዘይምኹራዕን ንምጻእ። ሓንቲ ጓል ግን እንተስ ብምርጫኺ ወይ ድማ ተገዲድኪ ነቲ ሲንግል ማም ኣቲኽዮ ኣለኺ። ኦኬ፣ ሲንግል ማም ምዃን ዘኹርዕ ነገር ኣይኮነን ንብል ኣለና። ሲንግል ማም ምስ ኮንኪ ግን ንፍዕቲ ተኾንኪ፣ ሓያል ተኾንኪ፣ እንተዘይተረሚስኪ፣ ደቅኺ ኣብ ዝብጻሕ ክተብጽሒ ዋጋ ትኸፍሊ ትጽዕሪ ኣለኺ ተኾንኪ፣ ነብስኺ ሕብንቲ ተኾንኪ፣ ኣነ በዚ ዘለኽዎ ኩርዕቲ እየ፣ ሕብንቲ እየ፣ ጽቡቕ ነገር ከኣ ዝከኣለኒ ይገብር ኣለኹ፣ ዋጋ ከፍል ኣለኹ ኢልኪ እንተተመካሕኺ ጸገም ዘለዎ ኣይኮነን። ስለዚ እቲ ምዃን ሲንግል ማም ኣይኮነን ክኹርዕ ዝግብኦ፣ እንታይ ደኣ ክኹርዕ ዝግብኦ? ንዝኾነ ነገር ምስ ኣተኻዮ፣ ኣብቲ ዝኣተኻዮ ዕዉት እንተ ደኣ ኾንካ፣ ኣንበሳ ተኾንካ፣ ንፉዕ ተኾንካ፣ ከኹርዓካ፣ ከሕብነካ ይኽእል እዩ። እቲ ኣሰካፊ ኮይኑ ዘሎ ግን እንታይ መሲልኩም? ወላ ንቶማስ ዘዛርቦ ዘሎ፣ ንዓይ ዘዛርበኒ፣ ንብዙሓት ኣወዳት፣ ብፍላይ ኣብዚ ሕጂ ግዜ ደስ ዘይብለና ነገር እንታይ እዩ? እቲ ቀጻሊ ወወጺኻ፣ እቲ ሲንግል ማም ጥዑም ምዃኑ፣ ወይ ድማ ገለ ብብዝሒ ምዝራብሲ ጌጋ መልእኽቲ እዩ ዘሕልፍ ዘሎ። ምኽንያቱ ኣብዚ ማስ ሜድያ ብዙሓት ንኣሽቱ ሓዳር ዘይፈተና ኣለዋ፣ ከምኡ እውን ኣብ ሓዳር ዘለዋ ደቂ ኣንስትዮ ኣለዋ። እተን ኣብ ሓዳር ዘለዋ ደቂ ኣንስትዮ ተደጋጋሚ ከምኡ ዘረባ ሰምዓት ኣለዋ ኮይነን፣ ኣክንዲ ኣብ ሓዳረን ዘሎ ነገር ዘስተኻኽላ፣ ዋ እሞ ሲንግል ማም ጥዑም እንተኾይኑ ደኣ ናብኡ ዘይንኸይድ ዝብል ኣተሓሳስባ እናሳዕረረ ክመጽእ እዩ። ንኣሽቱ ደቂ ኣንስትዮ እውን ኣክንዲ ቅድሚ መርዐአን እቲ ዝምርዓወኦ ዘለዋ ወዲ ሓላፍነት ዝስከም ድዩ፣ ጽባሕ ንግሆ ኣየግድዐንን ድዩ፣ ገለ ኣብ ክንዲ ዝሓስባ፣ እንታይ እሞ ተኾነ ሓዳር ይኾነለይ፣ ተዘይኮነለይ ከኣ ሲንግል ማም ይኸውን ጥዑም እንድዩ ዝብል ኣተሓሳስባ መታን ንኸየብዝሓ፣ እተን ኣብ ሜዳ ወጺኽን ብፍላይ ትዛረባ፣ ሲንግል ማም ምዃን ቀሊል ከም ዘይኮነ፣ ዋጋ ከም ዘኽፍል ግን፣ ዝተኻእለ መጠን መሃሪ ዓይነት ኣገባብ ክትጥቀማ ኣለክን ንምባል እዩ እምበር፣ እንተ ደኣ ኣቲኽንኦ ዕዉታት ክትኮና እዩ ዘለክን። ኣይ ነገር ንህግደፍ፣ ህግደፍ ዝድግፎ ወላ ሓደ ኣየድልዮን። ህግደፍ መንግስቲ እዩ። ህግደፍ መንግስቲ እዩ። ኣጽዋር ኣለዎ፣ ሚሳይል ኣለዎ፣ ሞርታር ኣለዎ፣ 40 ጎራሽ ኣለዎ፣ ተወንጫፊ ኣለዎ። ህግደፍ ካባይ ካብ ሓንቲ ስደተኛ ምንም ነገር ካባይ ሓገዝ ኣይደልን እዩ። ህግደፍ እንተኽኢሉ ንዓይ ተማሃሪ እዩ ዝብለን። ተማሃሪ ብስነ ስርዓት ደቂ ከዕቢ፣ ምስ ጓሶት ኣይትኺዲ፣ ምስ ፋራታት ኣይትኺዲ እዩ ዝብለን ህግደፍ ንዓይ። ኪሮስ ከምዚ፣ ኪሮስ ፖለቲካ ዝመርሕ ገለ ኪሮስ ዝብለካ ኣለኹ። ኪሮስ ንደራፋይ ዘይበቕዐ ፖለቲካ ክበቅዕ ኣይክእልን እዩ። ኣነ እብለኩም ኣለኹ። ድሕሪ ኢሳያስ ኣፈወርቂ ኣነ እየ ዝመርሓኩም። ኢሳያስ እንድሕር ሂብኒ እታ ስልጣን ናይቲ ሃገር ማለት እዩ። ኢሳያስ እንድሕር ኣረኪብኒ ወይ ኣብቲ ናይ ሃማደኤ እንተተመዲበ ወይ ከዓ ኣብ ዝኾነ ማእከላይ ቤት ፍርዲ ተተመዲበ ወይ ከዓ ኣብቲ ናይ በዓል ኣስካሉ መንቀርዮስ ወይ ከዓ ኣብ ናይ በዓል ፎዝያ ሃሽም ቁሩብ ትምህርቲ ቁሩብ ትምህር ኣቢለሲ ፐርፐስ ዘለዎ ህይወት ኣብዚ ነቢረ ቁሩብ ኣብቲ 50ታት ምስ ኣተና ቁሩብ ኣብኡ ከይድና ኣብቲ ምምሕዳር ከተማ ዋላ ክንሕግዝ ኢና ደቂ ኣንስትዮ። ኣብኡ ኸዓ፣ ነዚ ኸዓ ኣብዚ ኮይነ እየ ዝሰርሖ ኣነ። ነዘን ደቂ ኣንስትዮ ናይ ኣብኡ ኣብ ከምኡ ምስራሕ ስለ ዝፈቱ ኣብቲ ሶሳይቲ፣ ኣብቲ ሕብረተሰብ፣ ኣብቲ ኮሚኒቲ ናትና ክሰርሕ እየ ደሊ። ኣነ ግን ኣቲ ማዕኮር፣ ማዕኮር ዲኪ? ኣብዚ እንታይ ስፖርት ትሰርሒ ነይርኪ? እውይ። ተመሊሱ ቅርቅር ኣብኡ ከሎ። ኣነ በዓልቲ ትብሊ ነይርኪ፣ ብሃምበፎ እዮም ዝፈልጡኒ ገለ እሞ፣ ሕጅስ ናብኡ ተመሊስኪ ናይ ቀደም። እወ፣ ሓለፈት ዘብል ነይረ ብጢዘይ። ዓኮርካ ተኸፈት፣ መሸኒትካ ተኸፈት፣ እቲ መሸኒት ተኾነ መሸኒተይ እዩ፣ እቲ ሓርእኻ ተኾነ ወላ ተለሓስክዎ ናተይ ሓርኢ እዩ። ሙሓሴ፣ I love you so much። እንታይ ኩሉ ነገራትካስ ፍቕሪ ኢኻ በቃ። ነዛ ገርሂ ትግራወይቲ ክመርዓዋ። ኣዴኻ እንታ ክትምርዓዋ ኤርትራውያን ደስ ኢንካ ድርባይ። በዓል ንስኹም ከ ደደቢ መሸኒትኩም ኣብ ኩሉ ትእትውዎ ድሕር ንመዘዝ ተምፅልና ዘለኹም ተዋሊ ነገር ቡና ግደ ድንበ። ግን ናብ ዓድኻ ተመርዕና ማትሎ ኣልቦ ተካል መሸኒትካ ፍንጭርቲ ኣልቦ። ዋ። ግደም እቶም ኣወዳት ኤርትራውያን ፍንጭርትኩም ክንበትከኩም ኢና። ግን ምስ ሓፍትኻ ተዋሰ። ባንዴራ ናይ ኤርትራ ጌርካ መዘገረ መሬት በለኒ። ኣብ ኣድኻ ሲኢንካ ኤርትራዊት ሓፍትኻ ዘይትወልድ። እንጅርቱ ፈይሳ ኮምበርዴሳ ሃይሳ ወጤሳ። እዋ፣ እጠቀልልሃለሁ አንተ የማዳትያም ዘር። ኻጠራዊ የዶክተር ኣብይ ወንድም ሽባ። ዋ፣ ምስ ጥጠኩም እየ። ምስ ሰበይተይ ንኣብርሽ ሕጂ ተኣማሚንካ ጓል ኣይትቦን። ምኽንያቱ ጸቂጡ ክቀትላ እዩ፣ ኣብኡ መይታ እንተተረኽበትክ። እንታይ ዘጸቅጥ ኣለኒ? ብላዕሊ ደይባ ዘየሰራስራ። እንታይ ተሰራስራ? ዋ፣ ዘይተገብረ፣ ከም ኣብ ሕብረተሰብና ዘይፍቀድ። ከምኡ እያ፣ ከም ቆልዓ ትሰራሰር፣ ከም ቆልዓ ትነጥር። ኣይፍቀድን እያ፣ ኩሉ ግዜ ሰብኣይ ብላዕሊ ዝኸውን። ንስኻ ብላዕሊ ኮፍ ኢልካያሲ፣ ሬሳ ኮይና እንተተመለሰትና እንታይ ንገብር? ደሓን፣ ደሓን። ንስኻ ኮምፒውተር ስለ ዝኾንካ እምበር ብክልተ ኢድካ ኣልዒልካ ኢኻ ጓል ኖ፣ ኖ፣ መዓንጣ ኣሎ ዓርከይ፣ ከብዲ ኣሎ፣ ትረ ኣሎ፣ ንስኻ ግን መዓንጣ ከይድካ ኣሎ። ከም ሬሳ፣ ከም ሳጥን ኢኻ ኣብ ልዕሊአን ትድይብ፣ ትድቀስ። ብሩኽ ምሸት ጥራይ፣ ብሩኽ መዓልቲ፣ ብሩኽ ምሸት። ማንቸስተር ማለት ልቢ ብዙሓት ዘቑሰለት ጋንታ ማለት እዩ። ማንቸስተርን ዘይእምንቲ ጓልን ክልቲኤን ዘመሳስለን ነገር ልብኻ መዓስ ይሰብራኻ ኣይትፈልጥን ኢኻ። ኣብ ኤርትራ ካብ ብጓል ልቦም ዝተሰብሩ ብሰንኪ ማንቸስተር ልቦም ተሰይሮም ሓንሳብን ንሓዋሩን እምነት ዝገደፉ ኤርትራውያን መንእሰያት መዓት እዮም። ሓቂ ክንዛረብ እንድሕር ኮይና፣ እ? ናይ ማንቸስተር ደጋፊ ምዃን ልክዕ ከምዚ መዋእላ ኣብ ቁጠባዊ ቅልውላው እትርከብ እሞ ካብ ቁጠባዊ ወይ ድማ ካብ ኢንፍሌሽን ካብ ዝቕባበ ክትወፅእ ዘይትኽእል ሃገር ኣብ ከምኡ ከም ምንባር እዩ ዝሕሰብ። እግርሚ ኖ ኖ ኖ። ያጠረ። ያጠረ። እግርሚ ኖ ኖ ኖ። አስቆርጨው ነው። እግርሚ ኖ ኖ ኖ። ያጠረ። ያጠረ። እግርሚ ኖ ኖ ኖ። አስቆርጨው ነው።